ሰላም ከመይ ኣለኹም ንሎማዓንቲ ብዛዕባ ቲክቶክ ክንዛረብ ኢና ናብኡ ከብለኩም እየ ሰናይ ምክትታል ሕራይ መጀመርታ ናብቲ ሕቶታት ከብለኩም ቲክቶክ እንታይ እዩ ቲክቶክ ገንዘብ ይኸፍል ድዩ ብኸመይ ከ ይኸፍል ብኽንደይ መገዲ ኸ ይኸፍል ቲክቶክ ጽቡቕ ነገሩ ሕማቕ ነገሩ ብኸመይ ከነጽቡቕ ንጥቀመሉ ካልእን ዝብል ክንርኢና ሰናይ ምክትታል ሕጂ ናብቲ ዝርዝር ከብለኩም ቲክቶክ እንታይ እዩ ቲክቶክ ካብቶም ኣለዉ ዝበሃሉ ዓበይቲ ማሕበራዊ ሚድያ ሓደ ካብኣቶም እዩ ከም በዓል ዩቱብ ፌስቡክ እዩ ቲክቶክ ብዙሓት ተዓዘብቲ ዘለዎ ማሕበራዊ ሚድያ እዩ ልዕሊ 1 ቢልዮን ተጠቀምቲ ኣለዎ ዝበዝሑ ተጠቀምቲ ኣብ ኣሜሪካ ይርከቡ ኣሜሪካ ክንደይ ግዜ ክትዓፅቦ ፍቲና ነይራ እንተኾነ ግን ኣብ መወዳእታ ፕረዚደንት ዶናልድ ትራምፕ ከትርፎ ከም ዘለዎ ስለ ዝተዘራረበ ድሕሪ ክንደይ ምስ ቻይና ተሰማሚዑ ቲክቶክ ክቕፅል ከም ዘለዎ ገይሮም ኣለዉ ገለ ክፋል እውን ተዋሂቦም ስለ ዘለዉ ቀፂሉ ኣሎ ማለት እዩ ፕረዚደንት ዶናልድ ትራምፕ ንባዕሉ ኣብ ቲክቶክ ብዙሓት ተኸታተልቲ እዮም ዘለዎ ኣብቲ ንዝተመረፀሉ እዋን እውን ቲክቶክ ንኽምረፅ ብዙሕ ዓብ ተራ ዝተፃወተ ሓደ ዓብ ማሕበራዊ ሚድያ እዩ መንእሰያት ብእዮም ክመርፁ ክኢሎም ቲክቶክ ገንዘብ ይኸፍል ድዩ እወ ቲክቶክ ብዝተፈላለየ መገዲ ገንዘብ ይኸፍል እዩ ቀዳማይ ካብቲ ንዝርግሖ ቪድዮ ይኸፍለና እዩ እዚ ግና ሰናቲም እዩ ብዙሕ ኣይኮነን ዝረብሕ ኣይኮነን እቶም ብዙሓት ተኸታተልቲ ዘለዎም ግና ብፍላይ ድማ እቶም ህቡባት ሰባት ከም በዓል ካፕላመ ብዙሓት ተኸታተልቲ ዘለዎም ንሓንቲ ቪድዮ ኣሽሓት ይኽፈሉ እዮም ልዕሊ 500,000 ይኽፈሉ ካፕላመ 162 ሚልዮን ተኸታተልቲ ኣለዎ ኣብ ቀዳማይ ደረጃ ኸ ይርከብ ኣብ ቲክቶክ ካልኣይ ኣብ ላይፍ እንድሕር ዳ ኣቲኻ ሰባት ህያብ ክሰዱልካ ይኽእሉ በቲ ሰባት ሰደዱልካ ኸኣ ገንዘብ ክትረክብ ትኽእል እዚ ግና ፍርቂ ንዓኻ ፍርቂ ንንዳ ቲክቶክ እዩ ሓደ ሰብ ንኣብነት 50 ፓውን እንድሕር ዳ ሰዲድልካ 25 ንእንዳ ቲክቶክ ይኸይድ 25 ከዓ ናባኻ ይመፅእ እዚ ሕጂ እንታይ ኮይኑሎ ማለት እዩ ዳርጋ ከሲርካ ኣለኻ ማለት እዩ ፍርቂ እንዳ ቲክቶክ እንድሕር ዳ ትህቦም ሃሊኻ ዘይምስዳድ ይሓይሽ ይብል ኣነ ብወገነይ ኣነ ብውልቀይ ድግፎን እየ ከምዚ ማለት ሰፈቲካ ድላይካ ክገብረልካ ይኽእል እንዲ ብሓፈሻ ግን ፍርቁ እንድሕር እንዳ ቲክቶክ ዝወስዶ ኮይኖም ብኻልእ መገዲ በተዘዋዋሪ መገዲ ነቲ ሰብ ምሕጋዝ ይሓይሽ ዝብል ሳልሳይ ንብረት ብምሻጥ ክትክፈል ትኽእል ኢኻ እዚ ንሕና ብዙሕ ኣይንገብሮን ኢና ንብረት ብምሻጥ ኣብ ቲክቶክ ዝህብትሙ ብዙሓት ኣለዉ ብፍላይ ድማ ኣብቲ ኣብ ኣሜሪካ ዝዕፀወሉ ዝነበረ ክዕፀይ ምስ ተባህለ ቲክቶክ እንታይ እዮም ኢሎም ነይሮም ንሕና ቢዝነስና ንግድና እንታይ ንግበር ብኡ ኢና ንመሓደር ዘለና እዚ ኩሉ ኸ እንታይ ክኸውን ኢሎም ዝዘራረቡ ነይሮም ወላ ሕጂ ኣብ ዝለቀና ክሕተት ኮንዮም ነይሮም ካብ ቲክቶክ ገሊኦም ኣብ ወርሒ 1,500,000 ገለገለ ከም ዝእትው እዮም ዝዛረቡ ማለት እዩ ምክንያቱ እንታይ እዮም ዝገብሩ ንብረት ኣብ ቲክቶክ ይሸጡ ሕጂ ኣብ ቲክቶክ መዓት እንዲ ዘሎ ካብቲ ናይ ቲክቶክ ኣምፂኻ ኣብ ናትካ ገጽ ትገብሮ ማለት እዩ ሽዑ ሰባት ካብቲ ንስኻ ዘርጋሕካዮ እንድሕር ደኣ ገዚኦም ንብረት ንስኻ ገለ ክፋል ትኽፈል ማለት እዩ በዚ ከዓ ኣታዊ ክህልወካ ይኽእል ራብዓይ ብዙሓት ተኸታተልቲ ምስ ዝህልውኻ ናይ ውልቀ ሰባት ወይ ናይ ዓበይቲ ትካላት ንብረት ክተላለ ትኽእል ኢኻ ኣብ ቤትካ ኮንካ ከምኡ እውን ናብ ቤቶም ከይድካ ይዕድሙኻ ሽዑ ናብኡ ከይድካ ትካሎም ተላሊሎም ንሶም ከዓ ንዓኻ ይኸፍሉኻ እዚ ምስ ቲክቶክ ምትሓዝ የብሉን ብሓፈሻ ምስቶም ሰባት ኢኻ ትወዓል ወይ ከዓ ምስታ ትካል ትወዓል እሞ ምስኦም ተወዓዒልካ ሰባት ንኽርእይዎ ትገብረሎም ሰባት እንድሕር ዳ ርእዮምሎም ክገዝእሎም ስለ ዝኽእሉ ንዓኻ ከዓ ገለ ገንዘብ ይኸፍሉኻ ማለት እዩ እዚ ብሓንሳእ ኢኻ ትሰማማዕ ምስኦም ቲክቶክ ወላ ሓንቲ ዘራኽብ የብሉን እዚኣ እታ ዝበለፀት እያ ምውዕዋዕ እያ ትበሃል ማለት እዚኣ እታ ዝበለፀት ኮይና ረኺበ ኣነ ብውልቀይ እንድሕር ዳ ንስኻ ንሓደ ሰብ ከይድካ ከዋዓውዓልካ ይኽእል እየ እንድሕር ዳ ኢልካዮ ወይ እውን ንሱ ባዕሉ መሪፅካ እንድሕር ዳ ክተዋዓውዓለይ ትኽእል ኢኻ ገንዘብ ክኽፍለካ እየ እንተኢልካ ምስ ኢኻ ትወዓዓል ፅቡቕቲ እያ ንስኻ ንብረቱ ተላልየሉ ንሱኻ ንዓኻ ይኸፍለካ ወይ እቶም ትካላት ንዓኻ ይኸፍሉኻ ብኸምኡ ክትሰርሕ ትኽእል ኢኻ ኣብ ናህና ብዙሕ ልሙድ ኣይኮነን ኣበይ ልሙድ እንተኢልና ሕጂ ንኣብነት ኣብ ኢትዮጵያ እንድሕር ዳ ሪኢኹም ኣብ ከምኡ ናብ መቐለ ገለ እንድሕር ዳ ሪኢኹሞም ናብ ትካላት ኮይዶም ነቲ ትካል የወዓውዕሎም በቲ ዘወዓውዕሎም ከዓ ገንዘብ ይኽፈሉ ሕጂ ኣብ በዓል ኢትዮጵያ ቲክቶከር እንድሕር ኮንካ ፅቡቕ ኣታዊ ክህልወካ ይኽእል እዩ ብፍላይ ተፈላጢ እንድሕር ኮንካ ናብ ዝተፈላለያ ትካላት ከይድካ ተወዓውዓሎም ንሶም ከዓ ንዓኻ ይኸፍሉኻ ማለት እዩ ኣባና ኣይተለምደን ኣሎ ተስፋ ገብር ከዓ ከምኡ ዓይነት ኣካይዳ ክንከይድ ምክንያቱ ንኩሉ ፅቡቕ እዩ ነቲኦም ተወዓውዓሎም ንዓኻ ከዓ ገንዘብ ይኸፍሉኻ ክልቲኻ ብሓንሳብ ተዓቢ ማለት እዩ
ናይ መወዳእታ ቲክቶክ ፅቡቕ ነገሩ እንታይ እዩ? ፅቡቕ ነገሩ ናይ ቲክቶክ እንድሕር ዳ ንስኻ እተውህቦ ክእለት ብቕዓት ሃሊካ ደራሲ ፀሓፊ ተመራማራይ እንተኾንካ ኣብ ቲክቶክ እንድሕር ዳ መፂኻ ብቐሊሉ ክትፍለጥ ትኽእል ኢኻ ማለት ግዜ ኣይወስደልካን ከም በዓል ዩቱብ ገለሲ ሓሳብካ ኣብኡ ዘርጊሕካ ዓመታት ዝኾነ ሰብ ዘይክሪኦ ይኽእል እዩ ኣብ በዓል ቲክቶክ ግን ቀልጢፉ ሰብ ክሪኦ ይኽእል ንስኻ እውን ቀልጢፍካ ክትፍለጥ ትኽእል እንተ ደኣ መሳጢ ኮይኑ ከዓ ብዙሓት ሰባት ክከታተሎ ይኽእሉ ብዙሓት ሰባት ብዝተኸታተልዎ ከዓ ብዙሕ ዕድላት ክትረክብ ትኽእል ኢኻ ማለት እዩ ብዙሕ ዕድላት ትረኽበሉ ምክንያት እንታይ እንድሕር ዳ ብዙሓት ተኸታተልቲ ረኺብካ ብፍላይ ድማ ከምዚ ትካላት ዘላልዩ እንድሕር ዳ ረኺብካ ምስኦም ኮንካ ከተላሊ ትኽእል ኢኻ በቲ ዘላለኻይ ከዓ ፅቡቕ ዝኾነ ኣታዊ ክህልወካ ይኽእል እዩ ማለት እዩ እዚ ንመጻኢ ዝሕሰብ ዘሎ እዩ ኣብዚ ሕጂ እኳ ብዙሕ ኣብ ናህና ልሙድ ስለ ዘይኮነ ከምዚ ክንብል ኣይንኽእል ኢና ኣብ በዓል ኢትዮጵያ መቐለ ዝግበር ዘሎ እንድሕር ዳ ርኢና ግን ናይ ብሓቂ ዝናኣድ እዩ ዋላ እኳ ይጅምሩ እንተሃለዉ ብሓፈሻ ግን እቲ ኣካይዳ ልክዕ ከምዚ ናይ ምዕራባውያን ኣካይዳ ስለ ዝኸዱ ዘለዉ ኣዝዩ ደስ ዝብል እዩ ኣነ ብወገነይ ከምኡ ዓይነት ክተባባዕ ኣለዎ ኢለ እየ ዝሓስብ እዚ ገለ ዓይነት እዩ ነቲ ሓደ ተላሊሉ ኣለኻ ንዓኻ ከዓ ስራሕ ትሰርሕ ኣለኻ ክልቴኻ ኢኻ ብሓንሳእ ተዓቢ ኢለ እየ ዝሓስብ ኣብ ከምዚ ቲክቶክ ብዙሕ ነገራት ኢና ክንጥቀመሉ ንኽእል ተውህቦና ተኽእለና ክንካፍለሉ ንኽእል ብዙሕ ነገራት ክንምህረሉ ንኽእል ክንመሃረሉ ንኽእል ከምቲ ሰብ ዘውርዮ ኣይኮነን ቲክቶክ ከምዚ ገለገለ ዝብሎስ ከምኡ ኣይኮነን እንድሕር ዳ ንስኻ እውን ዓለም ለኻ እውን እንድሕር ዳ ፊልሚ ዲኻ ኮሜዲ ዲኻ ወይ ዝተፈላለየ ክተቕርብ ተደሊኻ እውን ክትገብር ትኽእል ኢኻ ብዙሓት ኣለዉ ንኣብነት ቋንቋ ዘይዛረቡ ንኣብነት እዚ ቀዳማይ ብዙሓት ተኸታተልቲ ዘለዎ ወላ ሓንቲ ቃሊ ዘይዛረብ ብተግባር ገለ እዩ ቪድዮታት ዝዝርግሕ ብኡ ከዓ ሎም ከዓ በቃ ካብቶም ኣለዉ ዝበሃሉ ሃብታማት ኮይኑሎ ማለት እዩ ስለዚ ከምዚ እውን ክንገብረሉ ንኽእል ኢና ንሕና መንእስያ ስለ ዝኾንና ክንቅይሮ ንኽእል ኢና እንድሕር ዳ ንሕና ሓቢርና ክንጥቀመሉ ንኽእል ኢና ከምዚ ክንገብረሉ ንኽእል ኢና እንድሕር ዳ ጎስጊስና ብዙሕ ነገራት ክትገብረሉ ትኽእል ኢኻ ብፍላይ ኣብዚ ሕጂ እዋን ገለገለ ሰባት ቲክቶክ ስለ ዘይጥቀሙ ከምዚ ክሳይ ዝመስሎም ኣሎ በቃ ከምዚ ንሶም ልዕሊ ሰብ ገለ ዝመስሎም ኣሎ ንኣብነት እንድሕር ዳ ንስኻ ቴሌቭዥን ትርኢ ሃሊኻ እንድሕር ዳ ዩቱብ ትርኢ ሃሊኻ ካብ ቲክቶክ እዮም ኣብ ዩቱብ ዝፅዕኖ ዘሎ ብፍላይ ኣብ ናህናስ ወላ ሓንቲ ዘፍሊ ዘይብሉ እቲ ዩቱበር ከማንሲ ከምዚ ዝኾነ ናቱ ገለ እንተዘምፅእ ዝኾን ክሳይ ንበልና ማለት እይስ ፍልይ ዝበለ ሓሳባት እዩ ዘምፅእ ዘሎ ኣብ ዩቱብ ትሰምዕ እንተኾንካስ ድሓኒኻ ክንብሎም ንኽእል ኢና ኩሎም ዳርጋ እቶም ዝበዝሑ ዩቱበራት እንድሕር ዳ ሪኢኹሞም ካብ ቲክቶክ እዮም ጠሪፎም ገለ ናብ ዩቱብ ዝወስድዎ ስለዚ ወላ ሓንቲ ፍልል የብሉን ንሕና ከመይ ጌርና ንጥቀመሉ ኢና ደኣ ክንሓስብ ዘለና እምበር እዚ ማሕበራዊ ሜድያ እዚ ሕማቕ እዩ እዚ ማሕበራዊ ሜድያ እዚ ፅቡቕ እዩ ንብለሉ ምክንያት ወላ ሓንቲ የብልናን ወላ እውን ኣሜሪካ ኣብቲ ዝሓለፈ ንቲክቶክ ክዓፅዎ ዝሓሰበሉ ምክንያት ኣብ ትሕቲ ቁፅሮም ስለ ዘይኮነ ደኣ እምበር ከምዚ ቲክቶክ ሕማቕ ስለ ዝኾነ ኣይኮነን ንኣብነት ረይዎ ፌስቡክን ቲክቶክን እንታይ ዝፈላለ ወላ ሓንቲ ኣካይድኡ ገለ ኩሉ ነገራቱ ዳርጋ ሓደ እዩ ስለዚ እንታይ ዳ ኣብ ትሕቲ ቁፅርካ እንተዘይኮይኑ ግን ካልእ እንታይ ኢኻ ክትብል ትደሊ ከምዚ ሕማቕ እዩ ገለ ኢኻ ክትብል ትጅምር ምክንያቱ ኣብ ትሕቲ ቁፅርካ ስለዘየለ ናትካ ስለዘይኮነ ኢኻ ከምኡ ትብል ገለገለ ሰባት ግን እዎ ሓቆዮም ይተዓፀ ገለ ኢሎም ነይሮም ሓልዮምልካ ወይ ፈትዮምካ ወይ ገለ ኣይኮነን ከምኡ ኢሎም ኣይኮነን እንታይ ዳ ኣብ ትሕቲ ቁፅሮም ስለዘይኮነ እዩ ስለዚ እዚ ነገራት እዚ ንሕና እውን ከም ሓበሻ መጠን ክርዳእና ክኽእል ኣለዎ ዓለም ከመይ እያ ትሰርሕ ዘላ ከመይ ትኸይድ ኣላ ንሕና ከ እንታይ ኢና ክንገብር ዘለና ገለ ክንመሃር ክንክእል ኣለና ካባይ ጀሚርካ ኩልና ብዙሕ ነገራት ክንገብረሉ ንኽእል ኢና ማሕበራዊ ሜድያ እውን እንድሕር ዳ ሪኢናዮ ንኣብነት እንተወድኣ ወሲድና በዓል ሚስተር ቢስት ኣብ ቀዳማይ ደረጃ ኣብ ዩቱብ ዝርከብ ማለት እዩ እዚ ሰብ እዚ ብዩቱብ ንክንደይ ሰባት እዩ ዝሕግዝ ዘሎ ግደፎ እሞ ካብ ደቂ ሃገሩ ሓሊፉስ ናብ ካልኦት ሃገራት ከይዱ ማለት እዩ ኣህጉራት ከይዱ ናብ በዓል ኣፍሪካ ኤሽያ ገለ ኮይዱስ ንማይ ዘይብሎም ማይ ይኹዕተሎም ማለት እዩ ንመግቢ ዘይብሎም መግቢ ይህቦም ንቤት ዘይብሎም ቤት ይሰርሓሎም እዚ ሕጂ ቀሊል ኣይኮነን ማሕበራዊ ሜድያ እዚ ሰብ እዚ እንታይ እንተኢልና ሕጂ ብዩቱብ እዩ ከምኡ ዝገብር ብኻልእ ኣይኮነን ኣብዚ ሕጂ እዋን እኮ በቃ ድሓኒ ካብቶም ኣለዉ ዝበሃሉ ፀለውተ ናይ ዓለም ናይ ኮይኑ ዘለዎ ከምዚ እውን ክንገብር ንኽእል ኢና ከምዚ ዓይነት ኣተሓሳስባ ክህልወና ክኽእል ኣለዎ ብዛዕባ ማሕበራዊ ሜድያ ብዛዕባ ሞባይል ካልእን ዘለና ኣረዳዳ ፅቡቅ ክኾን ክኽእል ኣለዎ ኣነ ዝብል ብውልቀይ ኣብዚ ሕጂ እዋን ብዛዕባ ሞባይል ማሕበራዊ ሜድያ ኢንተርነት ኤዲትን ላፕቶፕ ገለ ክንመሃር ክንክእል ኣለና እየ ዝብል ምክንያቱ ዓለም ተቕየራ እያ ዘላ ከም ናይ ቀደም ኣይኮነን ዘሎ እዚ ቀደም ንምሃሮ ዝነበርና ኣብዚ ሕጂ እዋን ወላ ሓንቲ ኢና ክንገብረሉ ዘይንኽእል ስለዚ ከምዚ ዓይነት ኣረዳዳ ክህልወና ክኽእል ኣለዎ ገለገለ ሰባት ብፍላይ ኣብ ማሕበራዊ ሜድያ ንባዕልኩም እንዳነጠፍኩም ከለኹም ክንዲ ክተተባብዑ ገለ ትፍትኑ እንታይ ኢኹም ትብሉ ዘለኹም ከምዚ ተፈራርሑን ገለ ማሕበራዊ ሜድያ ፅቡቕ ኣይኮነን ኣነ ሞባይል ምጥቃም ገዲፈ ኣለኹ ዶ እንታይ ደሞ ኢዶ እናበልኩም ኢኹም ትመፁ እሞ ካዘይ ትገድፎ ክንስኹም እዚ ነገራት እዚ ክጠፍእ ክኽእል ኣለዎ መንእሰይ ስማዕ ናይ ብሓቂ ብለካ ኣለኹ ኣነ እንድሕር ዳ ንስኻ ነፊዕኻ እንድሕር ዳ ንስኻ ክእለት ብቕዓት ሃሊካ ተውህቦት ሃሊካ ገለ ብዙሕ ነገራት ኢኻ ክትገብረሉ ትኽእል ልዕሊ ኣብ ዝኾነ ከማን ትኽፈለሉ ሲ ኣብ ማሕበራዊ ሜድያ بمليونات كتكفل تخليها ناي مليونات تيوت كاخد قير تخليها سلازي نحنا خنبقس تراي زلنا خنفلط تراي زلنا كاب تخلينا قرات وسينا حزبنا خا انت خدقبر لك نتوم دحان زخونو صبغ مدب يقربيهم يمهريهم كحجزنا يخوليهم كمرحنا يخوليهم تولم ساعات كذا تابع جمر